ሰመረ። ሰላም ክቡራትን ክቡራንን ተኸታተልቲ ሲነማ ሰመረ፣ ከመይ ኣለኹም? ሎሚ ኸኣ ኣብ ዓዲ ንፋስ ኢና ዘለና። ኣብ ዝሓለፈ እዋን በዓል መስቀል ምስ ህዝቢ ዓዲ ንፋስ ብሓንሳብ ውዒልና ኔርና። ሕጂ እውን ካብኡ ክንወጽእ ኣይከኣልናን። ንታሪኽ ዓዲ ንፋስ ንምድህሳስ ክልተ ኣቦታትና ዓዲምና ኣለና። ክቡራት ኣቦታት፣ እንቋዕ ብደሓን መጻኹም። እንቋዕ ደሓን ጸናሕኩም። መጀመርያ ምስ ኣስማትኩም ከተላልዩና። እወ፣ መጀመርያ ብዛዕባ ዓዲ ንፋስ ገለ ስእሊ ክንህብ ዕድል ስለ ዝሃብኩምና ብልቢ ነመስግነኩም መንእሰያት ደቅና። ስመይ የማነ ኣርኣያ ትኩእ እበሃል። ካብ ኣደይ ምልእተ መሓሪ፣ ካብ ኣቦይ ኣቶ ኣርኣያ ቀሺ ትኩእ ኣብ 1961 ኣብዚ ዓዲ ንፋስ እዚ ተወሊደ። ናባኹም ኣቦይ። መርሓባ። ስመይ ተኽለዝጊ ተወልደ ባልታ እበሃል። ተወልደ ባልታ ለተኺዳን ቀሺ ወልደ ገርጊስ ኣደይ። ኣብዚኣ ተወሊድና፣ ኣብዚኣ ዓቢና። ኣብዚኣ ኢኹም ተወሊድኩም ዓቢኹም? እወ። ኣተዓባብያኹም ከመይ እዩ ዝመስል? ኣተዓባብያና ሽግር ቀደም ደየ ዕንጨይቲ ወፊርና ንዓብዮ ነበርና። ሕጂ ግን መስገኖ እንሆለ ክዳን ኣብ ርእሲ ክዳን፣ መግቢ ኣብ ርእሲ መግቢ ኮይኑ፣ ቀደም ደኣ እንታይ ደ ነይሩ ናብዛ ዓዲ ኣይነበረን እኳ። ሕጂ ግን ተመስገን ኣምላኽና መንግስትና ሒዝና ጽቡቕ ኣለና። ጽቡቕ፣ ጽቡቕ። ሕራይ፣ ሎሚ ተራኺብናሉ ዘለና ምኽንያት ምስ ዓዲ ንፋስን ታሪኻን ንምልላይ እዩ። ንስኹም ከኣ ብዓቕምኹም ብታሪኽ ካብ ዝሰማዕኩሞ፣ ድሒርኩም ከኣ ባዕልኹም ካብ ዘርከብኩምሉ ታሪኽ ብሕጽር ዝበለ ከተዘንትዉልና ኢኹም። ኣቦ የማነ፣ ብኣኹም ክጅምር እየ። እወ፣ ጽቡቕ እዩ። ታሪኻዊ ኣመጻጽኣ ዓዲ ንፋስ ክንሪኦ ከለና፣ ልክዕ ከምቲ ካልእ ታሪኻዊ ኣመጻጽኣ ናይ ህዝቢ ኤርትራ ካብኡ ዝፍለ እኳ እንተዘይኮነ፣ ናይ ዓዲ ንፋስ ከኣ ኣስገደ እዩ ዝፈርዮም። ኣስገደ ወዲ ብእምነት እዩ፣ ብእምነት ወዲ ሕዝባይ እዩ፣ ኣይ ሚን ወዲ ዛነይ እዩ። ሕጂ ኣተሽም ናይ ኣስገደን ደቂ ሓወቦታት እዮም። ኣተሽም ወዲ ሕዝባይ ወዲ ዛነይ እዩ። ኣስገደ ከኣ ወዲ ብእምነት ወዲ ዛነይ እዩ። ዛነይ እዩ ዝፈርዮም። ዛነይ ንክልቲኦም ምስ ፈረየ፣ ሕዝባይ ማለት ዛነይ ንሕዝባይ ንብእምነትን ወሊዱ፣ ብእምነት ነስገደ ወሊዱ። ኣስገደ ሕጂ ንዓዲ ንፋስ ዝፈርዮ ዘሎ። ኣስገደ ኣብ ዓዲ ንፋስ ምስ መጸ፣ ኣመጻጽኣ ናይ ኣስገደ ብደቡባዊ ምዕራብ ናይ ኤርትራ እዩ ናብ ኤርትራ ከም ዝኣተወ ዝግለጽ። ስለዚ ኣስገደ ኣብ ዓዲ ንፋስ ምስ መጸ ሸውዓተ ደቂ ወሊዱ። ሸውዓተ ወለዳት ወሊዱ። እዚኣቶም ከኣ ኣትከመ፣ ብሓይላይ፣ ገነሽል፣ ተስፋው፣ ስሙር፣ መዓተይ፣ ፍጨን ተባሂሎም ሸውዓተ ደቂ ወሊዱ፣ ሸውዓተ ወዳት ማለት እዩ። ኣስገደ በዚ ጥራይ ግን ኣይወደአን። ኣስገደ እዚኦም ጥራይ ዘይኮኑ፣ ካብዚ ንባቕላ ሓባብ ገጹ ንታሕቲ፣ ንመታሕት ገጹ፣ ንሳሕል ገጹ ምስ ወረደ፣ ኣብዚ እውን ካልኦት ደቂ ኣለዎ ኣስገደ። ኣብ ሳሕል ብቤት ኣስገደ ዝፍለጡ ካልእ ስድራ ኣለዎ። ኣስገደ ካብዚ ንባቕላ ምስ ወረደ፣ ጓል ዑመር ጻዕዳ እትበሃል፣ ዛህራ ትበሃል ጓል ዑመር ጻዕዳ፣ ካብዞም ሕርጊጎ እንዳ ናይብ ማለት እዩ፣ ካብኦም እንደገና ካልእ ሰበይትኡ ተመርዒ ነይሩ ማለት እዩ። እዚኣ ትግሬ ምዃና እዩ። ሕጂ ካብዚኣ ንመን ወሊዱ? ንህብቴስ፣ ንተኽሌስ፣ ንተማርያምን ንሓባብን ወሊዱ፣ ኣርባዕተ። እንደገና ኸዓ ሓንቲ ካልእ ሰበይቲ ኸዓ ንዑስማን ወሊዱ ማለት እዩ። ስለዚ ኣስገደ ብዘይካ እዞም ኣብ ዓዲ ዘለዎ ሸውዓተ ደቁ፣ ኣብ ሳሕል ከዓ ሓሙሽተ ደቂ ኣለዎ። ጠቕላላ ደቂ ኣስገደ ተባሂሎም ዝፍለጡ ካብ ኣስገደ ዝፈረዩ 12 ደቂ ነይሮም ኣስገደ ኢልካ ክንዛረብ ንኽእል ማለት እዩ። እቶም ሓሙሽተ ኣብ ሳሕል ንህዝቢ ሳሕል ዝፈረዩ፣ እዚ ኩሉ ናቕፋ ከባቢኣን፣ ከምኡ ከዓ እዚ ኩሉ ሮራ ሓባብ ዘለዉ እዚኦም መበቆሎም ደቂ ኣስገደ እዮም ኢልና ክንዛረብ ንኽእል ማለት እዩ። እወ፣ ሕጂ ኣመጻጽኣ ዓዲ ንፋስ ከምዚ ክትገልጹልና ዝጸናሕኩም እዩ ማለት እዩ። ኣቦ የማነ፣ ብኸመይ ኢኹም ግን እዚ ኩሉ ብደቂቕ ሕጂ ክትዛረቦ ከለኹም ሲ ክገርመኒ ጸኒሑ ንዓይ። ብደቂቕ እዚ ናይ ጥንቲ ጥቅምቲ ታሪኽ ዕላል ብኸመይ ኢኹም ፈሊጥኩሞ? ኣነ ኣብዚ ታሪኽ ናይ ዓድና ብዘይ መጠን ግዱስ እየ። ዋላ ንኽጽሕፍ እውን ህንደድ ነይረ፣ ምናልባት ዓቕምታት እንተዘይሓጺሩ። ኣነ ብዛዕባ እዚ ታሪኽ ናይ ዓድና ኣመጻጽኣ ናይ ኣስገደ ነቶም ንኣሽቱ ደቅና ከነሕልፎ እውን ድልየት ነይርኒ። ብዝኾነ እስኹም ንፉዓት ደቅና ከምዚ ክትሓትና ከለኹም ከኣ ጽቡቕ ኣጋጣሚ እሞ፣ እቲ ቅድሚ ሎሚ ዝሓስቦን ብልበይ ንዝተፈላለዩ ሰባት ሓቲተ ዝፈልጦ ዝነበርኩ ክትሓቱኒ ክምልስ ዕድል ስለ ዝሃብኩምኒ ብልቢ እየ ዘመስግነኩም። ንህዝቢ ሓቲተ፣ ነቦታት ሓቲተ ዝረኸብክዎ እዩ ማለት እዩ። ብተበግሶ ናትኩም እዩ፣ ብተገዳስነትኩም እዩ ብተበግሶ ማለት እዩ። ናህና፣ ብተገዳስነት ናተይ ዝተረኽበ እዩ ክበሃል ይከኣል። ጽቡቕ፣ ጽቡቕ። ኣብ ዝሓለፈ ምስ ሲነማ ሰመረ ብምትሕብባር በዓል መስቀል ኣብዚ ብሓባር ኣብ ዓዲ ንፋስ ኣብዒልናዮ ነይርና። ዋላ እኳ ከምቲ ዝድለ እንተዘይኮነ፣ ነቲ እናጠፍአ ዝመጽእ ዘሎ ባህልና ግን ጽቡቕ ተበግሶ እዩ። ኣቦይ ተኽለዝጊ ኣብቲ መዓልቲ ግርማ ኮይንኩምና ውዒልኩም ነይርኩም። እቲ ናይ ሽዑ ወንኹም ክሪኦ ከለኹስ ኣብ ንእስነቶም ከመይ ዓይነት ወኒ ነይርዎም ወይ ከመይ የብዕልዎ ነይሮም ነዚ በዓል ኢለ ክሓስብ ተገዲደ። ሕጂ ኣብ ንእስነትኩም ባህልን ክብርታትን ኣብ ዓዲ ንፋስ ከመይ ነይሩ? እወ፣ ኣብ ንእስነትና ንሕና እዚ ናይ ተሓምበለ ዮሃንስ ምሸት ሸውዓተ ገዛ ኮይና በብቦታና ንኸይድ ህውኽ ንብል። ኮይልና ቦታ በጺሕና ቤተክርስትያን ሆ እንዳልና ዜርና፣ እዚ ኩሉ ጥርዘ ጥርዚ ጓይላ ጹት ሓዲርና፣ ንግሆ ኸኣ ዓኺኽ ወፊርና ኸኣ ክንጻወት ንውዕል። ወድናን ጓልናን ኩላህና፣ እዘን ኩለን ደቂ ዓድና እንዳ ዓለባ ዝተርሓ፣ ኣብ ሓደ ዝተርሓ ኩለን ሕዛብ ገይረን መጽየን ሆ ክብላ ግዳሰ ነይርወን ነታ ምዕልቲ እያ ዓመት ሙሉእ እየን ጽበያ። ጡት ውዒልና ምሸት ስላሴ ምሳና ውዒሎም ኣብ ርሻን ተሰቒሎም እንዳልና ንኣቱ ምሸት ጽቡቕ ንውዕል ጻወት ነይርና። እወ። እዚ ኩሉ ኣሕሊፍናዮ። ሕጂ ግን እዚ ቁሩብ ግዜ ፋሕ ምሰለ ሰብ እምበር ጨጓር ዳንጋ እዚ ኩሉ ሆ ክብል ጥራሕ ሽዑ ነይሮም እዞም ኩሎም ኣሕዋትና ሕጂ ተሰዊኦም ዘለዉ ኩሎም ሆ ይብሉ ነይሮም። ኣዋልዶም ኣወዳቶም። ሕጂ ኸዓ እንሀለ ክንትክእ ኸዓ እናሃላ ንመጽእ ኸዓ ንሕና ካሳትኩም ከኣ እግዚኣብሄር ይግበረልኩም ከምዚ ጌርኩም መጺኹም ንዓና ደረዳድእኹምና ዘዘኻኸርኩምና ጽቡቕ። ዓዲ ሙሉእ እዩ ዘኽብሮ ነይሩ ሽዑ። ዓዲ ሙሉእ፣ ዓዲ ሙሉእ እንዶ ካብ በለዛን ካብ እምባዮቶን መጻ ነይረን ንኽሪኣ ነዛ ዓድና ሽዑ ዮሃንስ። ብፍሉይ ኣብ ዓዲ ንፋስ ዝኽበር ነይሩ ዓድና ማለት ጥራሕ እዩ። እዚኣ ትግበር። እዋ። እቶም ካልእ በብዓዶም ኣብ ንግደቶም እዮም። ንሕና ግን ዮሃንስ እያ ኩሉ ሻዕ ናህና። ኩሉ ሻዕ ዮሃንስ ናህና ንገብር። እዛ ኩላ ሰብ ተገዲዳ ሽዑ ሲ ዋላ ኣዲኣ መይታታ ጓል ከማን ኣይትኸውን እያ። ሻዓ ምዕልቲ ዋላ ገዛ ዓጽያ ትኸይድ። እወ ብጣዕሚ ነኽብሮ ኢና ነርና ዮሃንሰይ። ሕጂ ኸዓ ከምኡ ግበረልና ንዓመታ ከምዚ ጌርና ኣዘኻኺርና ከምዚ ጌርና ዓመት ዓመት ከምዚ ጌርና ብሓንሳእ ንውዕል ግበረልና። ሕራይ ኣቦ የማነ ኸዓ ንእሽተይ ወስኹልና ኣብዛ ናይ ባህልን ክብርታትን ንብላ ዘለና። እወ ከምዚ ተኽለዝጊ ሓወይ ክዛረቦ ዝጸንሐ በዓል ዮሃንስ ብዘይ መጠን ብዘይ መጠን ናይ ብሓቂ ብኽብሪ ኢና ነብዕሎ ነይርና። ኣነ ዝከረኒ መንእሰይ ኮይነ በቃ ኣብዚ ናይ ርእሲ ዓዲ ልዕሊ ኩኖ ድርፎ ዘሎ ዓቢ ጎቦ ካብኡ ከይድና ቆልቋል ብብዝሒ ነይርዎ እቲ ቦታቲ ንሆዮ ዝኸውን ቆልቋል ኩላትና ካብኡ ኢና ነምጽእ ነይርና። ካብኡ ነምጽእ ከክልተ 3 ሜትሮ ቁመት ዘለዎ ኩላህና ነፍሲ ወከፍና ሆየ ካብኡ ቀሪብና ኢና ንጸንሕ። ንበዓል ዮሃንስ ዝኾነና ከበሮ እውን ሰሪሕና ኢና ንጽበ ነይርና። እንደገና ውጽኢት ገንዘብ ኣዋጺና ንሽዑ ምሸት ድራር ትኾነና እቶም መንእሰያት ናትና ጤል ንሓርድ። ኣብኡ ኸዓ ንድረር። እተን ደቂ ኣንስትዮ ኸዓ ይውድሳ ነይረን። ቅድሚኡ ክውድሳ ዝቐነያ ጠስሚ ገዛ ሓደ በስንቲ ፍርቂ በስንቲ ከከምቲ ዓቕሚ ናይቲ ገንዘበን። ካብ ነፍሲ ወከፍ ገዛ ኸዓ ንሳተን ከካብ ገዘአን ማለት እዩ ሓሓደ መለሊኻ ሓርጭ ኣምፅአን ገዓት ግዕታ ኣብ ሓደ ገዛ እየን ዘምስያሰን። እቶም ንኣሽቱ ኸዓ ንኣሽቱ ቆልዑ ኸዓ እሳቶም ከዓ ዓቕሞም ኣዋፂኦም ከዓ እሳቶም ፓስታ ይግበረሎም ኣብ ሓደ ገዛ ከዓ እሳቶም። ምሸት ሆየ ምስ ኣኸለ ኩላህና ተኣኪብና ሓጂ ንበረኻ ኢና ንወፍር። በብገዛና፣ ገዛ ስሙር ትኺልና ናብዚ እንዳ ሰገን ንሪኦ ዘለና ምክልኻል ኣቢልና ንኸይድ። ገዛ ፍጨን ናብዚ እግሪ ናይ ምህራም ጭራ ከዱ። ገዛ ብሓይላይ ኔው ንደብረ እኽሊ ንመሬት እምባደርሆ ገጾም። ኮታ ነናብ ጫፍ መሬትና ንኸይድ እሞ ኣብኡ ሓደ ፍርቂ ሰዓት ተጻዊትና ኩላህና ሽዑ ንቤተ ክርስቲያን ዕለት ከም ዕለት እትገመና እንዳልና ናብ ቤተ ክርስቲያን ሰለስተ ግዜ ንቤተ ክርስቲያን ንዘራ እሞ ኣብኣ መጋርያ ንኣጉድ። ኩለን ተን ሸውዓተ ገዛ በብመሬተን በጺሐን ምስ መጻ ኣብ ቤተ ክርስቲያን ኩላህና ናይ ኩላትና ቆልቋል እቶ ሆየ ብምሉኡ ኣብ ሓደ ቦታ ከም ዝናኸስ ንገብሮ። ኣብኡ ሓደ ገፊሕ ጓይላ ሕጂ ንተክል። ኩለን ደቂ ዓዲ ንፋስ ደቂ ኣንስትዮ፣ ኩሎም ቶም መንእሰያት በብመሬትና ከይድና ዝጸናሕና ኣብኡ ተኣኪብና ሕጂ ሓደ ዓቢ ጓይላ ይግበር። ዓቢ ጓይላ ሙሉእ ዓዲ ዘካተተ ዓቢ ጓይላ ይግበር። እዘን ኩለን መርዑ፣ እዘን ኩለን መንእሰያት፣ እዘን ኩለን ኣዴታት እየን ኣብኡ ክርእዩ ዘምስዩ። ከምኡ ኢልና ኸኣ ንሓድሮ ሓደ 3 ሰዓት 2 ሰዓት ዝኸውን ተጻዊትና ንገዛና ነዕርፍ ንድቅስ። ንግሆ ዮሃንስ መዓልቲ ኸኣ ከባቢ ፍርቂ መዓልቲ ምስ ኮነ ናብዛ ዓኼኽ ንብላ ኣላ በዚ ሸኻ፣ ኣፍታ ሸኻ ንተሓምበለ ይውረድ። ኩለን ደቂ ኣንስትዮ ኣሎ ዝበሃል ክዳነን ተቖኒነን ተሓኒነን ኣዝየን ተጸባቢቐን እየን ናብቲ ተሓምበለ ዝኸዳ። ኣብኡ በብጉጅለ ኣብ ሓሙሽተ ሽዱሽተ ዝኸውን ጓይላ ይእጎድ ማለት እዩ። ኣብ ሓደ ገፊሕ ዘይኮነስ ነናትካ በቃ ጉጅለኻ ጌርካ መዓት ጓይላ ግበር ኣብኡ። እዚ ኩሉ መንእሰይ ከኣ ኮተቴ ሽዑ ዘበነ በትሪ ነይሩ። በትሪ ሻፍሻፍ ሒዙ ጥወታ ሓዘ በቃ ኣብኡ ክስዕስዕ ውዕል። ኣዝዩ ጽቡቕ ነይሩ። ኣብኡ ውዒልካ ምሸት ክትኣቱ ከለኻ ሽዑ ተሓምበለ እንዳልካ እንዳደበልካ እዩ ዝእቶ። ነቲ ቤተ ክርስቲያን ከኣ ሙሉእ ዓዲ ቅበለካ። በረኻ ውዒልካ ክትኣቱ ከለኻ ሽዑ ተሓምበለ እንዳላ ደቂ ኣንስትዮ እንዳዘለላ ተሰሪዐን ሕዛብ ሒዘን እንዳዘለላ ክኣትዋ ከለዋ ሙሉእ ዓዲ ይቕበለን። ነቲ ቤተ ክርስቲያን 3 ሰዓት ዘርኦ። ብኸምዚ ኸኣ እቲ በዓል ዮሃንስ ይውዳእ ነይሩ። ኣዚና ብጥምቀት ብኽብሪ ኢና ነብዕሎ ነይርና። ኣብዚ ናይ ሕጂ ኣብ መንጎ ዝተወሰነ ዓመታት ተሃሲሱ ጠፊኡ ነይሩ። ኣብዚ ሕጂ ዝሓለፈ ቀረባ 2 ዓመት ግን ቁሩብ እቲ ትንሳኤ ናይቲ ባህሊ ብፍላይ ኣብዚ ተዃኹዖ ትንሳኤ ናይዚ ባህሊ ይረአ ኣሎ እሞ ክምለሰና ከዓ ተስፋ ንገብር። ክንቅጽሎ ክምለሰና እቲ ባህሊ እቲ ክብርታት ሓደ ካብቲ ክብርታት እዩ እሞ ክምለሰና ተስፋ ንገብር። ናይ ብሓቂ ናይ ብሓቂ። ሕጂ ኣብዚኣ ከም ጠቕስ ኣቢልኩማ ጸኒሕኩም ናይተን ደቂ ኣንስትዮ እቲ ሽዑ ዘለዎ መልክዐን ቁኖአን ክዳነን ሕጂ ጓል መስቀል ርኢኻ ኣይትተሓጸ ዝብል እውን ኣሎ። ደቂ ተባዕትዮ እውን ኣብቲ ሽዑ እዋን ብዙሕ ውድድር ከም ዝገብሩ ብዕላል ንሰምዕ ኢና። እወ። ከመይ እስከ ኣብዚኣ ንእሽተይ? እወ፣ ጓል መስቀል ርኢኻ ኣይትተሓጸ ከምዚ ዘልክዮ ከምኡ ይበሃል ነይሩ። ኣብቲ ግዜ እቲ ብዘይ መጠን እየን ዝጽብቓ። ኩለን ደቂ ኣንስትዮ ናይ ብሓቂ ናይ ብሓቂ እየን ዝጽብቓ። ድሓር እቲ ዝኽደንኦ ዝነበራ ክዳን ኣብቲ ግዜ እቲ ዝነበረ ከኣ ሽፎን በዘቕዘቕ ዝበሃል ካልእ እውን ከምኡታት ዝበሃል ብዙሕ ክዳን እንዲ ነይሩ። ሕጂ ብታሕቲ ኣዝዩ ኣድሚቑ ዘርኢ ቀይሕ ቀጠልያ ከምዚ ዓይነት ጎማ ቁምሽቲ እዩ ዝግበሮ። እቲ ዝግበር ነበረ ኮንጎ ከኣ ሕብራዊ ኮንጎታት እዩ ነይሩ። ሕጂ ልክዕ ነቲ ፍየር እየን ዝመስላ፣ ነቲ ዕምባባ መስከረም እየን ዝመስላ። ኣዝየን ጸቢቐን መልክዐን እየን ዝረኣያ። ብዝኾነ ወዲ ተባዕታይ እውን እንተኾነ ምስኣተን ኣብ ውድድር እዩ ዝኣቱ። እሱ እውን ክምረጽ ዘይኮኖ ዘይመስሎ ነገር የለን። ኩሉ ክዳኑ ቀይሩ ተቐማቒሙ ሻፎ በትሪ ሒዙ እዩ ጎንበለ ኮለል ክብል ዝውዕል ካብ ጓይላ ናብ ጓይላኡ። ከምዚ እዮም ዝውዕሉ ነይሮም። ዝኾነ እሰን ጥራይ ኣይኮናን ክምረጻ ዝቐርባ ነይረን። ወዲ ተባዕታይ እውን ከምኡ ክጠልቦን ክመርጾን ኩሉ ዝጎንበለ ኣብኡ እዩ ዝውዕል ነይሩ እሞ ከምዚ ይመስል። ናይ ብሓቂ ጽቡቕ ነይሩ። ሕጂ ኸኣ እቲ ባህልና ክምለሰና ተስፋ ንገብር። ጽቡቕ ጽቡቕ። ንሕና እውን ክምለስ ዓቢ ተስፋ እዩ ዘለና። ምኽንያቱ እቲ ክብርታትናን ባህልታትናን ከም ብሓድሽ ክበራበር ኣለዎ። ንሕና ኸኣ ንቐጻሊ ወለዶታት ካባኹም ተረኪብና ኸኣ ንሕና ንቐጻሊ ወለዶታት ከነሰጋግሮ ተስፋ ንገብር። ኣቦ የማነ፣ ብጀካ እቲ ዓሚቕ ኣብ ታሪኽ ዘለኩም ኣፍልጦ ኣብ ዋዛ እውን ሰናፍ ከም ዘይኮንኩም ሰሚዐ ኣለኹ። እስከ መዛነይ ክኾነና ገለ ካብቲ ዋዛታትኩም ወስ በሉልና። ሓንቲ ሰበይቲ ሲ ረጒዳ፣ ኣዝያ ረጒዳ ሲ፣ እዚ ርጉድ እዚ ሲ ናብ ሓኪም ክኸይድ ከጉድሎ እምበሪ እንታይ ጸሊኤ ኢላ መቸም ናብ ሓኪም ከይዳ። ኣብ ሓኪም ቀሪባ፣ እንታይ ጸገምክን፣ እንታይ ጸገምክን ገለ መለ ኢልዋ ሓኪም ሓቲትዋ። ወይ ኣቱም ሓኪም ረጒደ፣ ኣዝየ ረጒደ ጸሊኤዮ ዝነብሰይ። ሕጂስ ከጉድሎ ደልየ። ዋ፣ ቀሊል እዩ ነዚ ምጉዳል ደኣ። ሕጂ እንታይ ኢኽን ትገብራ መሲሉክን? ንግሆ ሓንቲ ኩባያ ሻሂ ሓንቲ ባኒ ኢኽን ትበልዓ። ፋዱስ ከኣ ከምኣ፣ ምሸት ከኣ ከምኣ ኢኽን ትወስዳ ገለ ኢልዋ። ሕራይ ኢላ በቃ ደሓን እዚአን ድሕሪ ጌርክን ክትጎድላ ኢኽን ኢልዋ። መቸም ከይዳ ተበጊሳ ኣብቲ ኣፍ ደገ በጺሓ ወይለይ ረሲዐ ኸዓ። ዶክተር፣ እቲ ዓንተወይ ደልኩምኒ ባኒ ሻህንሲ ቅድሚ መግቢ ድዩ ድሕሪ መግቢ ኢላቶም ይበሃል። ቅድሚ መግቢ፣ መግቢ በሊዓ መሊሳ ከዓ ሻህን ባኒ። እወ፣ እዚ ናይ ሓኪም፣ እዚ መድሃኒት እያ ገሚታቶ። ኣብኡ ከለኹም እውን ሓኪም ኢኹም ከዓ። ሓኪም ከም ምዃንኩም እውን ይፈልጥ እየ። እስከ ሕፅር ዝበለ ካብ ናይ ሕክምና ተመክሮኹም ከዓ ንእሽተይ። እወ፣ ሕጂ ኣነ ሚድዋይፍ ነርስ እየ ኣነ። ኣነ 12 ክፍሊ ምስ ወዳእኹ 3 ዓመት ሕክምና ተማሂረ፣ ብዲፕሎማ ብነርስ ተመሪቐ። ብድሕሪኡ ከዓ ናብቲ ኮሌጅ ሄልት ሳይንስ ተመሊሰ ከዓ ነቲ ኣድቫንስድ ፕሌስመንት ተማሂረ ከዓ እንደገና ብሚድዋይፈሪ ተመሪቐ ማለት እዩ። ስለዚ ኣብ ኦሮታ ሆስፒታል ካብቶም ሲኒየር መወልዳን እየ ነይረ ማለት እዩ። ኣብ ኦሮታ ሆስፒታል ከባቢ 8 ዓመት፣ ኣብ ዕዳጋ ሓሙስ ሆስፒታል ከዓ ከባቢ 5 ዓመት ሰሪሐ ማለት እዩ። ሕጂ ካብቶም ነባራት ሲኒየር መወልዳን ነይረ ክበሃል ከኣል። ድሕሪ እዚ ግን ግድነት ከምዚ ሕጂ ታሪክ ዝወራረስ ዘሎ ንሕና ንፈልጦ ንደቅና ነሕልፎ ዘለና፣ ከምኡ ከዓ ኣብቲ ሙያ ከዓ ግድነቶም ንኣሽቱ ተመሪቖም ዝመፁ ክትሕልፎ ስለ ዘለካ ናይ ኦብስተትሪካል ኢመርጀንሲስ ላይፍ ሴቪንግ ስኪል መምህር ገይሮምኒ ብኦሮታ ሆስፒታል። እዚ ሕጂ ኣብቲ ምዱብ ስሩዕ ቤት ትምህርቲ ኣይኮንኩን። ኣበየ ድምህር ዘለኹ? ነቶም ብወርክሾፕ መልክዕ፣ ነቶም ኣብ ስራሕ ዘለዉ ነርስስ ምዱባት ማለት እዩ፣ ብወርክሾፕ መልክዕ ዝወሃቦም ትምህርቲ ኣብኡ እየ ዝምህር ነይረ ማለት እዩ። እዚ ነናይ ሓደ ወርሒ ንዓቶም ብወርክሾፕ መልክዕ ዝወሃብ ነቶም ነርስስ ኣብ ኦሮታ ዘለዉ ጥራይ ዘይኮነስ ኣብ ሙሉእ ኤርትራ ዘለዉ ከከም ኣድላይነቱ ኣብዛ ኦብስተትሪካል ኢመርጀንሲ ዝበሃል ኣርእስቲ ላይፍ ሴቪንግ ስኪል ኣብኡ ምህር ነይረ ማለት እዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ገብር፣ ሕጂ ናብ ታሪኽ ናይ ብረታዊ ቃልስና ክንመጽእ ኢና። እዛ ወኒናያ ዘለና ውሕስትን ብልጽግትን ሃገር ንኽትመጽእ ከቢድ ዋጋ ተኸፊሉ እዩ። ድምር ናይ ኣብ ኩለን ዓድታት፣ ከተማታትን በረኻታትን ዝተኸፍለ ዋጋ ድማ እዩ እዚ ነስተማቕሮ ዘለና ናጽነት ማለት እዩ። ሕጂ ብሓፈሻ ብዛዕባ ዓዲ ንፋስ ንዛረብ ክሳብ ዝሃለና፣ እቶም ዘየርከብናሉ ኣብ ቴሌቪዥን ይኹን ኣብ መጻሕፍቲ፣ ኣብ ካልእ ዝተፈላለየ መወከሲታት ክግለጽ እንከሎ፣ ዓዲ ንፋስ ብብዝሒ ክትለዓል ንሰምዕ ኢና። ወላ እውን እቶም ናይ ሽዑ ተቓለስቲ ብዓዲ ንፋስ ኣቢሎም ንሳሕል ይኸዱ ከም ዝነበሩ ክዕለል ንሰምዕ ኢና። ሕጂ ንስኹም ከም ተቐማጦ ናይዛ ዓዲ መጠን፣ እቲ ቃልሲ እውን ኣርኪብኩምሉ ኢኹም። ብርግጽ ከመይ እዩ ነይሩ ናይ ቃልሲ ተዘክሮኹም ኣብ ዓዲ ንፋስ? ዓዲ ንፋስ ካብቲ ካልእ ህዝቢ ኤርትራ ዝተፈለየ እኳ ነይርዎ እንተዘይበልና፣ ብዝኾነ ግን ህዝባዊ ግንባር ምስ ተመስረተ፣ ኣብ 1970 ካብ ጀብሃ ተፈልዩ ህዝባዊ ግንባር ምስ ተመስረተ፣ ነስመራ ዝቐረበትን ኣዝያ ኣገዳሲትን ቦታ፣ ዋሕስነት ዘለዋ፣ መዕቆቢ ዘለዋ፣ ብቐረባ ምስ ኣስመራ ተራኽብ ኮይና ስለ ዝረኸባ፣ ኣብ 1973 ኣብ ሳልሳይ ዓመቱ ድሕሪ ምምስራቱ ህዝባዊ ግንባር ኣብ ገማግም ዓዲ ንፋስ ክሰፍር እዩ መሪጹ። ኣብዚ ኩሎም መሓውራቱ ኣብዚ ቦታ እዚ እዩ ጀሚሩ። እቶም ኩሎም መሓውራት ናይ ህዝባዊ ግንባር ኣብዚ ገመግም ናይ ዓዲ ንፋስ እዩ ጀሚርዎ ማለት እዩ፣ ኣብ 1973። ኣብዚ ካብ ዝነበራ ገለ ኣሃዱታት 06 ዝበሃሉ፣ እቶም ክፍሊ ህዝቢ ዝበሃሉ ወይ ድማ ክፍሊ ርክብ ተባሂሎም ዝፍለጡ 06 ኣብዚ ገምገም ናይ ዓዲ ንፋስ እዮም ዓስኪሮም ነይሮም። ኣብዚ ቦታ እዚ ነይሩ እቲ ቀንዲ ርክቦም። እዚኣቶም ኣብ ከተማ ንዝግበር ሓፋሽ ውድባት ዝውድብሉ፣ መምርሒ ዝብሉ፣ ጸብጻባት ዝቕበልሉ ቀንዲ ነቑጣ ዝነበረ እዚ ናይ ዓዲ ንፋስ ናይ 06 ወይ ድማ ናይ ክፍሊ ርክብ ቦታ እዩ ነይሩ። እዚ ዓዲ ንፋስ ማለት እዩ። እዚ ጥራይ ዘይኮነ፣ እንደገና እቶም ንግድን ሸቐጥን ዝበሃሉ፣ ንግድን ሸቐጥን ዝበሃሉ ከዓ እዚኣቶም ጠቕላላ መሻርፍ ነቶም ዝነበሩ ተጋደልቲ መሻርፍ ዝወፃሉ ከዓ እዚኣቶም እዮም ዘውፅኡ ነይሮም። እዚኦም ከዓ ኣብ ከባቢ ማይ ድምነት፣ ኣብዚ ናይ ዓዲ ንፋስ ገመግም ኮይኑ ኣብ ከባቢ ማይ ድምነት እዮም ዓስኪሮም ነይሮም። እዚኦም ሓደ 10 ዝኾኑ ተጋደልቲ ዘለዎም ኣብዚ ቦታ እዚ ኩሉ ግዜ ለይቲ ለይቲ ነስመራ ዝኣትዉ መሻርፍ ናይ ህዝባ ናይ ተጋዳላይ ዘምፅኡ ዝነበሩ እዮም ማለት እዩ። እቲ ሳልሳይ ከዓ ክፍሊ ምስላፍ፣ ንምስላፍ ዝመፁ መንእሰያት ዝምዝገብሉ ከዓ ኣብዚ ዓዲ ንፋስ እዩ ነይሩ። እዞም ኩሎም መንእሰያት ኣብ ዓዲ ንፋስ፣ እዚ ኩሉ ካብ ዞባ ማእከል ድዩ ካብ ካልእ ቦታታት ናይ ኤርትራ ዝመጸ፣ ዋላ ካብ ርሑቕ ቦታታት ዝመጸ ኣብ ዓዲ ንፋስ መጺኡ እዩ ዝምዝገብ ነይሩ፣ ንኽስለፍ ዝመጽእ። ናብ ገድሊ ንኽጋደል ዝወጽእ ኣብ ዓዲ ንፋስ እዩ ዝምዝገብ ነይሩ። ኮታ ዓዲ ንፋስ ዳርጋ መናሃርያ ናይ ህዝባዊ ግንባር፣ ምስቲ ኣብ ከተማ ዘሎ ህዝቢ ዝራኸቡላን ዝውድቡላ፣ ዘዕጥቑላ፣ ኣብ ዓዲ ንፋስ ተመዝጊቡ እዩ ብድርፎ ኣቢሉ ንባሕሪ ባራ እዩ ነይሩ ሽዑ እቲ ክፍሊ ታዕሊም፣ ንክፍሊ ታዕሊም ዝወርድ ዝነበረ ኣብ ዓዲ ንፋስ ተመዝጊቡ እዩ ዝወርድ ነይሩ። ኣብዚ ዝተፈላለዩ ዕድመ ዘለዎም መንእሰያት እዮም ዝመጹ ነይሮም። ገለ ኣዝዮም ንኣሽቱ ይመጹ፣ 2 ኩንታል፣ 3 ኩንታል በሊዕኻ ምጻእ ተባሂሎም ንድሕሪት ዝምለሱ ነይሮም። እዚ ዘይበሃል መንእሰይ ዋሕዚ ዝነበሮ እዚ ቦታ እዚ ፍጹም፣ ፍጹም፣ ፍጹም መናሃርያ እዩ ነይሩ ክበሃል ይከኣል። ዓዲ ንፋስ ከኣ ግድን እዚ ኩሉ መሓውራት ናይ ህዝባዊ ግንባር ኣብ ዓዳ ስለ ዝነበረ፣ ቀልጢፉ እዩ ጽልዋ ናይ ህዝባዊ ግንባር ሓዲርዋ። ስለዚ ዓዲ ንፋስ ተወዲቡ፣ ኣቦታት ብናይ ኣቦታት በይኖም ተወዲቦም ከም ሓፋሽ ውድባት፣ ኣዴታት በይነን ተወዲበን፣ ከምኡ ከኣ መንእሰያት ዓዲ ንፋስ ተወዲቦም፣ ኩሉ ንህዝባዊ ግንባር ዘድሊ ንጥፈታት የካይዱ ነይሮም ኢልና ክንዛረብ ንኽእል። ኩሉ ናይ ጸላኢ ምንቅስቃስ ዝከታተሉ፣ ዝስልዩ፣ ዘጽንዑ፣ ንከተማ ዝድለ መልእኽቲ ዘብጽሑ፣ ካብ ከተማ ካብቶም ንጡፋት ሓፋሽ ውድባትን ካብቶም ደቂ ኣራዊትን ዝኾነ መልእኽቲ ሒዞም ዝመጹ መልእኽቲ ዘብጽሑ፣ ኮታ ኣብ መንጎ ኮይኖም፣ ኣብ መንጎ እቲ ውድብኒ ኣብ መንጎ እቲ ኣብ ከተማ ዝነበረ ስሩዕ ናይ ህዝባዊ ግንባር ከም ሓደ መራኸቢ ድልድል ኮይኖም ዝሰርሑ ዝነበሩ ህዝቢ ዓዲ ንፋስ ነይሩ ኢልና ክንዛረብ ንኽእል ማለት እዩ። ዓዲ ንፋስ ኣብ ቃልሲ ህዝቢ ኤርትራ እሙን ነይሩ ክበሃል ይከኣል። ኣብቲ ምዕባለ ናይ ህዝባዊ ግንባር እውን ዓቢ ተራ ነይርዎ ኢልካ ክዝረብ ይከኣል። ዓዲ ንፋስ ዋላ እኳ ገፊሕ እንተኾነ፣ ኣዝዩ፣ ኣዝዩ፣ ኣዝዩ ብዙሕ መንእሰይ ይኸይዱ። ዳርጋ ጠቕላላ ህዝቢ ዓዲ ንፋስ ኣብ ገድሊ ተሰሊፉ ኢልካ ክዝረብ ይከኣል ማለት እዩ። ዝበዝሕ ተሰሊፉ እዩ። ዝበዝሕ መንእሰይ ዓዲ ንፋስ፣ እቲ ኣብ ዓዲ ዘሎ ህዝቢ እውን ብዝግባእ ክገብሮ ዝግብኦ ኣስተዋጽኦ ገይሩ እዩ። ከምቲ ብብዝሒ ኣብ ዕላላት ንሰምዖ፣ ክዝንቶ ኣይንሰምዕን ኢና ብዙሕ። ከምቲ ኩሉ ግዜ ንብሎ፣ ነቲ ታሪኽ ዘመሓላልፍ ሰብ ኣዝዩ ውሑድ እዩ። ሓቲትካዮ ከምዚ ኣንነት ኮይኑ እዩ ዝስምዖ፣ እቲ ዘበርከተ፣ እቲ ዝተጋደለ፣ እቲ ዝተወፈየ። ብዙሕ እዋናት ከምዚ ታሪኽ ክትብርብር ትሓስብ ኢኻ እሞ፣ ግን እንታይ እሞ ጌርና፣ እንታይ እሞ ፈጺምና ዝብል መልሲ ጥራሕ እዩ ዝወሃብ። ሕጂ ንስኹም ብውልቅኹም፣ ብሓፈሻ ብዛዕባ ዓዲ ንፋስ ኢና ክንዛረብ ጸኒሕና፣ ብውልቅኹም ዘበርከትኩሞ እንታይ ነይሩ ወይ ፍሉይ ፍጻመ ትዝክርዎ ኣብ ዓዲ ንፋስ ዝተፈጸመ? ኣብ ዓዲ ንፋስ ኲናት ኣብ ዝነበረሉ ግዜ ጥይት ምቕባል፣ ውጉእ ምስካም፣ ማይ እንጌራ ምቕባል፣ ህዝቢ ዓዲ ንፋስ ናይ ብሓቂ ቀሊል ኣበርክቶ ኣይነበሮን። ዳርጋ ዓንዲ ሕቖ ናይ ህዝባዊ ግንባር እዩ ነይሩ ክበሃል ይከኣል። ከምቲ ንሕና ንሪኦ ነበርናን ከም መንእሰያት ዘርከብናሉን ኢልካ ክዝረብ ይከኣል ማለት እዩ። ብጣዕሚ ንኽትሰምዖ ዘገርም ታሪኽ ኢና ንሰምዕ ዘለና። ሕጂ ኸኣ ኣቦይ ተኽለዝጊ ናባኹም ክሰግር እየ። ኣብዛ ዓዲ ካብቲ ዝረኣኹሞ ፍጻመታት፣ ካብዚ ኣቦይ የማነ ክብልዎ ዝጸንሑ ተበጊስኩም ዝረኣኹሞ ፍጻመታት ክተዕልሉና። እወ፣ ከምዚ እዩ። ንሕና ኣብዚ ጓሶት ኮይንና ማል እናሓለና ንሕና ኣብዚ ተጋደልቲ መጺኦም፣ በዚ በዓል መቐርካ መጺኦም ኣብዚኣ ሕጂ ንዕናይ በዚኣ ኣላህና ስራሕ ኢሎምና። ተጠርኒፍና ወድናን ጓልናን ኩላ ኸና ገዛ ታኒካ በጺሕና። ገዛ ታኒካ ሕጂ እታ ማንኪና ቁሩብ ንክስሕብ ድልዮማ ንጆቶሎ ተኼላ ውሒጥዋ ደው ኢላ። በሉ ሃያ ተሰከሙ ኢሎምና። ነናህና ተሰኪምና ኮኮንጎና እዛ ክሻብ ክልቲኣ ነምጻ ኣብቲ ኸይና ምቕል ነብላ። ጥብጥብ እንዳበልና ስጋብ ድርፎ በጺሕና። ከምዚ ጌርና ንሕና እቲና ኣምጺእና። እዞም ኩሎም ተጋደልቲ፣ እዞም ኩሎም ሓፋሽ ውድብ ዘሎ፣ እዚ ኩሉ ተተሰኪሙ ኣምጺእዎ። ከምዚ ጌርና ምስ ኣሕዋትና ተኻፊልና፣ ስራሕ ተኻፊልና መጺና ኣቲና፣ ድርፎ በጺሕና መጺና። ካብኡ ንሕና ዓድና፣ ንሳቶም ከኣ በቦትኦም ከይዶም ኮንጎኦም ኣብ ድርፎ ኣረኪብናዮም። እወ፣ ካልእ ዝውስኾ ነገር እንተሃለወ፣ ኣዴታትን ኣቦታትን ዓዲ ንፋስ ተወዲቦም እንታይ ይሰርሑ ነይሮም ከኣ ክበሃል ይከኣል እንድዩ። እዚ ሕጂ በቲ መንእሰይ ጥራይ እየ ዝገልጾ ዝጸናሕኩ። መንእሰይ ዝገብሮ ዝነበረ። ኣቦታት ከኣ ጠቕላላ ኣብ ቀውዒ እኽሊ ይዋጻእ ነይሩ ኣብ ዓዲ ንፋስ። ካብ ነፍሲ ወከፍ ገባር እኽሊ ይዋጻእ ነይሩ። እኽሊ ተዋጺኡ እዚ ንህዝባዊ ግንባር ዝወሃብ ነበረ። ተጻዒኑ በእዱግ ንህዝባዊ ግንባር ቀለብ ክኸውን ተባሂሉ ንበረኻ ይኸይድ ነይሩ። እዚ ጥራይ ዘይኮነ፣ ኣዴታት ከኣ እንጣጢዕ፣ እንጣጢዕ ካብ ነፍሲ ወከፍ ገዛ ተዋጺኡ፣ ተጎዲኡ፣ ተዳልዩ ኣብ ግዘ ኲናት ሓነኹ ክኾኖም ተባሂሉ ናብቲ ውድብ ዝለኣኽ ነበረ። ብወገን ኣዴታት ከኣ ካልእ ብምግዛእ ዝገብርኦ ነበራ፣ ገንዘብ ኣዋጺኤን ብምግዛእ ገብራ፣ ካብ ነፍሲ ወከፍ ገዛ፣ ካብ ሓረስታይ ስለ ዝነበረ እዛ ዓዲ፣ ካብ ነፍሲ ወከፍ ገዛ ኣዋጺኤን ከኣ እንጣጢዕ ጎዲኤን ነቲ ውድብ የስንቓ ነይረን። ኣቦታት ካብ ሕርሻ ተዋፂኡ የብፅሑ ነይሮም። እዝከረኒ ሓንቲ ግዜ ዘጋጠመት እኽሊ ኣዋፂኦም መዋፃእቲ እኽሊ ነይሮም ኣብዚ ዓዲ ንፋስ ሽማግለታት ማለት እዩ። እዚኦም ንህዝባዊ ግንባር እኽሊ ዝእክቡ ማለት እዩ። ደሓር ሓደ ምሸት ወደ ገባ ማለት እዩ ተጋደልቲ ነይሮም ሲ ናብ ደርጊ ኢዶም ደሃቡ ተጋደልቲ እዮም ማለት እዩ። ናብ ደርጊ ኢዶም ደሃቡ ነይሮም። ሕጂ ኣጋጣሚ መፂኦም እሳቶም ንሕጂ ነቲ ኩሉ ኣሰራርሓ ናይ ህዝባዊ ግንባር ፈልጥዎ ስለ ዝብሉ ካብ ህዝባዊ ግንባር ከዲዖም ዝመፁ እዮም ማለት እዩ። ሕጂ መፂኦም ነዞም ሽማግለታት ሓበሬታ ግዲ ረኺቦም ኮይኖም እቲ እኽሊ ኣኪብኩሞ ዘለኹም ክንወስዶ መፂና ንሕና ተጋደልቲ ህዝባዊ ግንባር ኢና ኢሎም። ቧዕ ብርንቶ ኣዳልየ ኣለኹ በቃ ኩሉ ተዳልዩ ኣሎ እኻል ተዳልዩ በቃ እዱ ክእክበልኩም እዩ ሕጂ ሒዝኩሞ ክትከዱ ኢኹም። በቃ እዱግ ምስ ተፃዕኑ ክብክብ ኣቢሎም ንዑ ነቶም ምስኡ ነበሩ ሽማግለታት ማርያም ግብእት እዮም ማለት እዩ። ተጋደልቲ መሲሉ ወይስ ሕጂ በቃ ሬዲ ኣዳሊና ኣለና ኣጆኹም በቃ ተባሂሉ ኣብ ማርያም ግቢ ከባቢ 2 ዓመት ተኣሲሮም ወፂኦም ማለት እዩ። ከም ዝገጥም ነይሩ እዚ ናይ ዓበይቲ ማለት እዩ። ኣዴታት ከዓ ግደፍዮ ንእሰራ ሽንጨራ ነይረን እየን። ኣዴታት እውን እንተኾነ ኣዴታት ካብ ኩሉ ኣብ ኩሉ ተቃለስቲ እየን ነይረን። እቲ ሓበሬታ ምቕባር ጥራይ ዘይኮነ ነቲ ገድሊ ኤርትራ ብጸሎት ጸላኢ ኣፅዋሩ ኣዋዲዱ እዞም ኩለን ታንክን መዳፍዕን ክሓልፍ ከሎ ኣብ ዕጨ እምኒ ውዕሎ ማይ ግበርኩም እንዳላ ኣምላክ ከዓ ሰምዐን ነይሩ። እዚ ኩሉ ኣፅዋር ሒዞም ኮይኖም ከዓ ማይ ኮይኖም ከዓ ተሳዒሮም ምለሱ ነይሮም ማለት እዩ። ስለዚ ኣንስቲ ዓዲ ንፋስ እውን ኣብ ቃልሲ ዝነበረን ኣበርክቶ ቀሊል ኣይነበረን። ገንዘብ ኣዋፂአን ዝሰዳ፣ ጣጢዕ ጎዲአን ዝሰዳ፣ ኩሉ ዘድሊ ኮታ ቃለሳ ነይረን እየን። እዚ ናፅነት እዚ ከዓ ናይ ኣቦታት፣ ናይ ኣዴታት፣ ናይ ኩሉ ህዝቢ ኤርትራ ድምር እዩ እሞ ንሕና ከዓ ከም ኩሉ ህዝቢ ኤርትራ እቲ ዓቕምና ዘፍቅዶ እቲ ክንገብሮ ዝግባአና ነበርክት ነይርና ኢልካ ክዝረብ ይከኣል ማለት እዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሓደ ግዜ ሓደ ሰብኣይ ሰበይቲ ምፅኡ ሲ ብዘይ መጠን እዩ ዝጀሃረላ ነይሩ። ሕጂ ሓደ መዓልቲ ስራሕ ውዒሉ እንዳኣተወ ሓዳስ ሰበይቲ እያ ዘላ። ሕጂ እቲ እንታይ ይብላ፣ ካብ ዝገርመኪ ሎሚ ንገዛ እንዳመፃኹ 10 ሰብኡት፣ 10 ከተርቲ እየን ኣብቲ መገዲ ፀኒሖምኒ። እንታይ እሞ ዋጋ ኣለወን 10 ኣብ ቅድመይ? ሓንቲ ዋጋ የብለኒ። ብጅዶ፣ ብካራተ፣ ብቴስታ፣ ብቦክስ ግደፍዮ። ነተን ሓሙሽተ ኣቑሲለ፣ ነተን ሓሙሽተ ቀቲለ መፂኤልኪ ገለ ብላ። እዋይ፣ ኣታ ከመይ ደሎ ብርቱዕ ሰብኣይ ረኺበ ዘለኹ ኢላ። መቸም ሰበይቲ ትግረም ብመንፈዓቱ። ናይ ብሓቂ ትግረም። ንፅባሓይቲ ከዓ ከምኡ። ንፅባሓይቲ ከዓ፣ ዋይ፣ እሂ በሉ፣ ደሓን ዶ ሎሚ ኸ ኣይረኸቡን ዶ እዞም ከተርቲ ሎሚ ኸ ትብሎ። ግደፍዮ እንዶ። ከምተን ናይ ትማል ፀኒሕናኒ። ንዐን ከዓ ከምተን ናይ ትማል ገይረ ሰፋሕፋሕ ኣቢለ ምዉታትን ቁሱላትን ገይረ እየን መፂአ ገለ ብላ። እዋይ። ሕጂ ሰበይቲ ክትግረምን ክትጠራጠርን ጀሚራ። እዋ፣ እዚ ኩሉ ዝብሎስ ክንድዚ ሰባት ሓደ ሰብ ኮይኑ፣ ክንድዚ ሰባት ዝቐትልሲ ሓቂ ዶ እምበር እዩ? ሎምስ ክፍትኖ ኣለኒ ኢላ። ክፍትኖ ኣለኒ ኢላ መቸም ሓሲባ ሰበይቲ። ሓር ከምቲ ኣመሉ ስራሕ ውዒሉ ምስ መፀ፣ ኣጋጣሚ ቀብሪ ኣብቲ ከባቢኣ ስለ ዝነበረ፣ ቀብሪ ፀኒሓ ምሳሕ ኣይሰራሕ ፀኒሓቶ። እቲ ምሳሕ ኣይሰራሕኽን ዲኺ? እዋይ፣ እንዳ እዘን ኣደይ ኩስተ እንድየን ከምዚኣ ኢለን መይተን ኣብኣ ፀኒሓ ቀብሪ። ክላ፣ ካብ ምስ ኣንስቲ ምዝራብሲ ሓንሳእ ምስቶም ሰብኡት ተዛቢጥና ክንመፅእ ኢሉ ከይዱ። ምስ ከደ ሕጂ ሰበይቲ ቀልጢፋ ነዘን ክዳኑ ናቱ ናይ ሰብኣያ ቀይራ፣ እታ ስረ ናቱ፣ ጁባ ናቱ፣ ርእሳ ተዓሚማ በትሪ ሒዛ፣ በቲ ኔው ቀዲማቶ ፀኒሓ። ሓየስ ከግጠማ፣ እንተ ሓሳብ ገዛ ብዙሕ ኢኻ ትጃሃር፣ ግጠም ገለ ኢላ ክስታይ ምስ ኮነቶ፣ ኣይክእልኒ፣ ኣይክእልኒ ኢሉ ኣብ ምምሳል ኣትዩ ሰብኣይ። ኣብ ምምሳል ምስ ኣተወ፣ እሞ ኢድ ሰዓም፣ እግሪ ሰዓም፣ ማዕኮር ሰዓም እንዳለት፣ መቸም ኣሳራጥያቶ። እዚ ኩሉ ኣሳራጥያቶ፣ ኪድ፣ ሕጂ ገዛኻ ተመለስ ኢላ ኣፋንያቶ። በቲ ግን ጎያ ተመሊሻ፣ ክዳና ኣውፂኣ፣ እታ ጀለብያ ገይራ ኣብታ ገዛ ፀኒሓቶ። እሂ በል፣ ሎሚ ኸ ደሓን ዶ? ክላስ ክግደፍዮ፣ ከምቲ ናይ ብቐዳማይ፣ ሎሚ ዝያዳ ነይርወን፣ 15 ኮነ ፀኒሕና ንገለ ብላ። ኣታ መስታኽ ሎምስ ተፈሊጥካ ኢኻ። ተፈሊጥካ ኢኻ ሎምሲ። መን ድዩ ኢድ ሰዓም ማዕኮር ሰዓም ክብለካ ዝወዓለ? ወይለይ፣ ወይለይ፣ ኣነ እኮ እቲ ማዕኮር ሰዓም ክትብልኒ ከለኽስ ዝፈልጦ ማዕኮር ኮይኑ ተሰሚዕኒ፣ ወቓሕ ኢልኒ። ወቓሕ፣ ወቓሕ ኢልኒ ኢልዋ። ንብለኩም። ሓንቲ ሰበይቲ ከዓ ጋሻ ሒዙ መፂኡ ሰብኣይሲ፣ ሕጂ ቅጫ ሰንኪታ፣ ተብተብ ኢላ ቅጫ ሰንኪታስ፣ እቲ ቅጫ ኣብይዋ ፈደሽደሽ ኢሉ፣ በቃ ምውፃእ ኣብይዋ ፅቡቕ ተሰባቢሩ። ደሓር እቲ ጋሻ፣ እቲ ቅጫ ተሰባብረ ሒዛ ምስ መፅኣቶ፣ ዋይ፣ ኣቲ ንበይተይ፣ እንታይ ደኣ እዚ ቅጫ ኽን ኣሪጉ፣ ገለ ኢልዋ። ኦይ፣ እዚ እኳ ዲኣርግ ቅጫ ካብ ዝበሃል ዓመታት ዶ ውሒድዎ? ኢላቶ ይበሃል። ነዊሕ ገይሩ ቅጫ ካብ ዝበሃል። ተጉራኹም ኣይምነን እዩ። ሕጂ ናብ ታሪኽና ክንምለስ ኢና። ከምቲ ኣቐዲሙ ክግለጽ ዝጸንሐ፣ ኣቦታት፣ ኣዴታት ምስ ደቆም፣ ብሓፈሻ ኩሉ ህዝቢ ኤርትራ ዝገበሮ ኣስተዋጽኦን ዘምጽኦ ዓወታትን ክትጠቕሱልና ጸኒሕኩም። ማዕረ ማዕረ እውን እቲ ናይ ጸላኢ ተጻብኦ ክህሉ ይግድን። ነቲ ህዝቢ ንምትዕንቓፍ ዝግበር ተጻብኦታት ነይሩ እዩ። ዋላ እውን ንሰምዖ ኢና። እስከ ገለ በሉና ንስኹም። እወ፣ ሓቂ እዩ። ጸላኢ ኩሉ ግዜ መቸም፣ ዓሳ ንምጥፋእ ባሕሪ ምንጻፍ ዝብል ከም መትከል እዩ ዝጥቀመሉ ነይሩ። ኣብ ምዕራባዊ መታሕት ኤርትራ ብዙሕ ግፍዕታት ፍጸም ንሰምዖ ነይርና ኢና። ብዙሕ ግፍዒ፣ ህዝቢ ይቕተል፣ ይሕረድ፣ ይቕተል፣ ጥሪት ዝመታ፣ ከምኡውን ገዛውቲ ይነድድ ነይሩ እዩ። ከም መቐጸልታ ናይዚኦም ከዓ ሓደ መዓልቲ ንዓና እውን እዚ ግፍዒ እዚ ክበጽሓና ከም ዝኽእል መቸም ኣይሰሓትናየን። ኣብ ዓዲ ንፋስ እንተኾነ ካብዚ ዘይፍለ ብዙሕ ግፍዕታት ኣብ ዓዲ ንፋስ እውን በጺሕና እዩ። ገለ ካብቲ ግፍዕታት ኣብ ዓዲ ንፋስ ዝተፈጸመ፣ ኣባይቲ ዓዲ ንፋስ ብምሉእ ነዲዱ እዩ። ህድሞታት። ህድሞታት ናይ ዓዲ ንፋስ ብምሉእ ነዲዱ እዩ። ገለ ካብቲ ዝነደደ ህድሞ ሕጂ ናህና ናይ ወለደይ ገዛ ማለት እዩ። መረባዕን ህድሞን ሕጂ ናህና ነዲድና እዩ። ዳርጋ ሰለስተ ርብዒ ናይ ዓዲ ንፋስ ካብቲ ህድሞታት ናይ ዓዲ ንፋስ ነዲዱ እዩ። ልዕሊ 250 ዝኸውን ኩምራ ሓሰር ተቓጺሉ። ብዙሓት ጥሪት ተቐቲለን። ከምኡ ኸዓ 46 ሰባት ከዓ ብጥይት ተረሽኖምና እዮም ማለት እዩ። ሰላማውያን ህዝባት፣ ምንም ዓይነት ዕጥቂ ዘይብሎም ሰላማውያን ሰባት፣ 46 ሰባት ከዓ ደቂ ዓዲ ንፋስ ተቐቲሎምና። ይኹን እምበር፣ እዚ ኩሉ ግፍዒ እኳ እንተተፈጸመ፣ ህዝቢ ዓዲ ንፋስ ይኹን ዋላ ኩሉ ህዝቢ ኤርትራ፣ እዚ ኩሉ ግፍዒ ብልዕሊኡ እንዳተፈጸመ፣ እቲ ግፍዒ መልሹ እዩ ትሪርዎ። መልሹ እዩ ስንዱ ከም ዝነክስ ገይርዎ። እቲ ግፍዒ ሲ ናጽነት እዩ ወሊዱ። እዚ ኩሉ እናተገፍዐ ህዝቢ ካብ ቃልሱ ንድሕሪት ኣይበለን። ካብ ደቁ ኣይረሓቐን። ስለ ዝኾነ ኸዓ እኒሀለ ድምር ናይዚ ኩሉ ቃልሲ ኸዓ፣ ድምር ናይቲ ብረታዊ ቃልሲ፣ ድምር ናይቲ ፖለቲካዊ ቃልሲ፣ ድምር ናይ ኣቦታት ቃልሲ፣ ድምር ናይ ኣዴታት ቃልሲ፣ ከምኡ ኸዓ ድምር ናይ መንእሰያት ቃልሲ ናጽነት ኣምጺኡ። ኩሉ እቲ ስነ ኣእምራዊ ቃልሲ፣ እቲ ሕልናዊ ቃልሲ፣ ኩሎም ተደማሚሮም ናጽነት ኣምጺኦም። ዓቢ ናጽነት እዮም ኣምጺኦም። እቲ ግፍዒ ናጽነት እዩ ወሊድልና እሞ ኣይተሰናበደን ህዝቢ ኤርትራ። ግፍዒ ወሊድኒ ህዝቢ ዓዲ ንፋስን ከም ኩሉ ህዝቢ ኤርትራ 46 ሰባት ተቐቲሎም፣ ንገዛውተይ ነዲዱ፣ ሓሰረይ ነዲዱ፣ ጥሪተይ ተዘሚተን ኣይበለን። እዚ መትረሪኡ እዩ ነይሩ። ካብ ቃልሱ ንድሕሪት ኣይበለን። ካብ ጎኒ ደቁ ኣይተፈልየን። ኣብ መወዳእታ ኸዓ ከምዚ ኩላህና ንፈልጦ ኸዓ ድምር ናይቲ ኩሉ ቃልሲ ኸዓ ናጽነት ኣምጺኡ ኢልና ክንዛረብ ንኽእል። ናይ ብሓቂ ሕጂ ናጽነት ንምምጻእ ዝተኸፍለ ዋጋ ቀሊል ኣይኮነን። እቲ ሓድነት ናይቲ ህዝቢ እዩ ኸዓ ነዛ ዘለናያ ክውንቲ ናጽነት ክነስተማቕር ኣብቂዕና ዘሎ። ሕጂ እስከ ነዚ ዘሎ መንእሰይ እንታይ ለበዋ ኣለኩም? ነቲ ልኡላውነት ንምዕቃብ፣ ሃገር ንምልማዕ እንታይ እዩ ክገብር ዘለዎ እቲ መንእሰይ? እንታይ ለበዋ ኣለኩም? ሓቂ እዩ። እዚ መንእሰይ ብዕሩቕ ዝባኑ፣ ብጥሙይ ከብዱ፣ እዚ ኩሉ ክርቲቱ እዩ ናጽነት ኣምጺኡ። እዚ ኩሉ ህዝቢ ኤርትራ ኸዓ፣ እዚ ኩሉ ተገፊዑ፣ እዚ ኩሉ ንብረቱ ተዘሚቱ፣ እዚ ኩሉ ተቓጺሉ፣ እዚ ኩሉ ግፍዕታት ወሪድዎ እዩ ናጽነት ኣምጺኡ። እዚ ኩሉ ስኑ ነኺሱ ተቓሊሱ እዩ ናጽነት ኣምጺኡ። ስለዚ ረዚን ዋጋ ተኸፊልዋ እዛ ናጽነት እዚኣ መጺኣ። እዚ ሕጂ ዘሎ መንእሰይ፣ ኣብ ዓዲ ኹን ኣብ ወጻኢ ዘሎ መንእሰይ ከኣ ነዚ ረዚን ዋጋ ተኸፊልዎ ዝመጸ ናጽነት ክዕቅቦ፣ ናብ ዝመጽእ ዘሎ ወለዶ ከመሓላልፎ ይግባእ። መንእሰይ ካብ ሪሙ፣ ካብ ክብርታቱ ክርሕቕ የብሉን። ሃገር ዘይብሉ ሰብ ህይወት የብሉን። ሃገር እዩ ክብሪ። ስለዚ ሃገር ክብሪ ክሳዕ ዝኾነ ግዜ እንጌራ በይኑ ብዘይ ሃገር ሓንቲ ዋጋ የብሉን። ኩልኻ ብፍላይ ኣብ ስደት ዘለኻ መንእሰይና፣ እዚ ገፊሕ፣ እዚ ዓብዪ ደም ፈሲስዎ ዝተረኽበ ናጽነትና ኣብ ምዕቃብ እጃምካ ከተረክብ፣ እጃምካ ከተበርክት ሓደራ እየ ዝብለካ። ሓደራ እየ ዝብል። ኩልኻ ኣብ ህንጸት ሃገርካ ከኣ ዓቕምኻ ዘፍቅዶ ኣበርክት፣ ሃገርካ ኣልምዕ። ንስውኣትና ክንድብሶም እንተኾይንና፣ ሃገርና ብምዕቃብ፣ ሃገርና ብምልማዕ፣ ሃገርና ብምህናጽ ኢና ንዕቅቦም። በዚ ኢና ንኽሕሶም ንዕኦም። እሳቶም ሓሊፎም እዮም። በጃ ሓሊፎምልና እዮም። እሳቶም ዝሓለፍሉ ሃገር ክለምዕ ክኽእል ኣለዎ። እታ ሃገር ብደሞም ክትጥጣዕ ኣለዋ። እታ ሃገር ብደሞም ክትለምዕ፣ ብደሞም ክትምዕብል ኣለዋ። ስለዚ ኩልኻ ዘለኻ መንእሰይ ከኣ ነዚ ኣሕዋትካ በጃ ኮይኖም ዘምጹልካ ሃገር ክትዕቅባን ከተልምዓን ክትሃንጻን ሓደራ እየ ዝብል። ሓራይ ኣቦይ ተኽለዝጊ፣ ከምዚ ክግለጽ ዝጸንሐ፣ ድርብ ናይ ኩሉ ምትሕብባርን ሓድነትን እዩ ነዚ ዘለናዮ ናጽነት ክነስተማቕር ኣብቂዕና ክንብል ጸኒሕና። ሕጂ ነዚ ናይ ሕጂ ወለዶ እንታይ ለበዋ ኣለኩም? ልኡላውነት ንምውሓስን ሃገር ንምልማዕን ክገብሮ ዘለዎ ኣበርክቶ እንታይ እዩ ትብሉ? እወ፣ ሕጂ ንሕና ናይዚ ወለዶ እዚ ሃገርና ዓቂብና፣ ሃገርና ተሳጊርና፣ ሕጂ ኸኣ ኣብ ውሽጥን ኣብ ደገን ዘለኹም ኤርትራዊ፣ እዚ ልክዕ ዘለኹማ ኤርትራዊ ሃገርኩም ሓሊኹም፣ ሃገርና ሓሊና፣ መረብ ተከዘ ሕጃ ተዕበየ። ኤርትራ ኸኣ ንብደገን ውሽጥን ዘለኹም ሕጃ ሕብንቲ እያ ብኣኹም። እወ። ብኣኹም ሕብንቲ እያ። ሕጂ ኸኣ ሃየ፣ ሃየ፣ ኣይትሕመቑ እዞም ደቀይ። ጽቡቕ። ንሕና እውን ግዜኹም ወፊኹም ነዚ እናሓደረ ንኽትሰምዖ ዘብህግ ታሪኽና ስለ ዘዘንተኹምልና ብልቢ ኢና ነመስግን። ኣብኡ ከለኹም ናይ ዮሃና መልእኽቲ ክተመሓላልፉ። ዮሃና ንብለኩም ንኹልኹም፣ ብኔው ዘለኹም፣ ነጅው ዘለኹም ዮሃና ንብለኩም፣ ዝቐረብኩም ዝረሓቕኩም። እወ፣ ብመጀመርያ ዮሃና ዝብሎ ኣነ ብመጀመርያ ንዓኹም እየ ዘመስግነኩም። ንስኻትኩም ታሪኽና ክስነድ፣ ታሪኽና ናብ ዝመጽእ ዘሎ ወለዶ ክሰጋገር ኢልኩም ኣብዚ ምሳና ተካል ኣብ ንፋስ ምውዓልኩም ደጊመ ደጋጊመ ብልቢ እየ ዘመስግነኩም። እቲ ካልእ ዮሃና ዝብሎ ከኣ ነቲ ሃገሩ ክዕቅብ፣ ሃገሩ ክሕሉ ኣብ ድፋዓት ዘሎ ሓይልታት ምክልኻል ኤርትራ ዮሃና ይብሎ። ከምኡ ከኣ ኣብ ውሽጥን ወጻእን ዘሎ ህዝቢ ኤርትራ ዮሃና ይብሎ። ነዚ ታሪኽ ናይ ዓዲ ንፋስ፣ ታሪኽ ህዝቢ ኤርትራ ክትስንዱ ኣብዚ ብምርካብኩም ብስም ህዝቢ ዓዲ ንፋስ ብልቢ የመስግነኩም ኣለኹ። የቐንየለይ። ሓራይ የቐንየልና። ንሕና እውን ደጊምና ደጋጊምና ብልቢ ኢና ነመስግነኩም። ክቡራት ተኸታተልቲ ሲነማ ሰመረ፣ በዚ ከነቕርበልኩም ዝጸናሕና መደብ ዓጊብኩም ክትኮኑ ተስፋ ንገብር። ካብቲ ንጅግንነት ህዝቢ ኤርትራ ካብ ባሕሪ ብጭልፋ ዳህሲስና ኣቕሪብናልኩም ክንከውን ተስፋ ንገብር። ደጊምና ደጋጊምና ነዞም ክቡራት ኣቦታት የቐንየልና ንብል። ሲነማ ሰመረ ንምክትታል ሼር፣ ላይክ፣ ኮመንት፣ ሳብስክራይብ ከምኡውን ሃይፕ እናገበርኩም ተኸታተሉና። ኣብ ቀጻሊ ብኻልእ መደብ ክሳብ ንራኸብ ደሓን ቀንዩ።